ሓያል ጻዕሪ ንሓምላይ ወፍሪ። ሃየ ተሻሞ፣ ሲግ ግጠሞ፣ እንደ ጀጋኑ ቤጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር። እንሓርሶ ስቡሕ፣ ዘይንሓርሶ ልሙዕ ክኸውን። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ። ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ተሻሞ። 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 ሰብ ክዳን እንተተኸድነ እዩ ዝግረም፣ ክዳን እንተተኸድነ እዩ ዝምልክዕ፣ ክዳን እንተተኸድነ እዩ ሕፍረቱ እውን ዝኽውል። ዕርቃኑ ዝወጸ ሰብ ጥዕንኡ፣ ትርኢቱ፣ ብቐንዱ ሰብኣዊ ክብረቱ የለን። ሰብ ካብ ዘብልዎ ረቋሒታት ርሒቑ፣ ካብ እንስሳ ክፍለየሉ ናብ ዘይክእል ደረጃ ድማ ይወርድ። ስለዚ፣ ግርማ ሰብ ልብሲ ካብ በልና፣ ግርማ መሬት ድማ ገረብ ምዃኑ ዘጠራጥር ኣይኮነን። ገረብ መዕቆብን መግብን ኩሎም ህይወት ዘለዎም ፍጡራት እዛ ምድሪ እዩ። ማይን ሓመድን ይዕቅብ፣ ምቹእ ክሊማ ይፈጥር፣ ምንጪ መግቢ ሰብን ጥሪትን ይኸውን። ስነ ህይወታዊ ብዙሕነት የሰስን። ምንጪ ሃገራዊ እቶትን ዘቤታውን ጸዓትን ድማ የውሕስ እናበልካ፣ ጥቕምታቱ ክትዝርዝር ዋላ እንተፈተንካ፣ ደረት መግለጺ እውን ኣይትረኽበሉን ኢኻ። በዚ ምኽንያት እዚ፣ ብዛዕባ ገረብ ገለ ክትብል፣ ለይትን መዓልትን መዲርካን ገሊጽካን ዝውዳእ ስለ ዘይኮነ፣ ነንላህመቱ ምጥቃስ እንተዘይኮይኑ፣ ብዕምቆት ክትዝርዝር ዓሚቑን ሰፊሕን ኣፍልጦ ዝሓትት እዩ። ደቂ ሰብ ግን፣ እዚ ሓቂ እዚ እናፈለጥና፣ ኣብ ልዕሊ ገረብ ንሕስያ ዘይብሉ ብርሰት ከነውርድን፣ ንመሬት ኣደዳ ንፋስን ጸሓይን ገሊህና ክንህባን ንፈርዳ ኣሎና። ሓደ ሰብ ኣብ ሓደ ከባቢ ኣብ ውሱናት መዓልታት ንዘብርሶም ኣግራብ ዳግም ናብ ዝነበሮ መሊስካ ንምትክኦም ጉልበት ብዙሓት ሰባትን ነዊሕ ግዜን ዝሓትት እዩ። ከምኡ ጌርካ እውን ነቲ ወፍሪ ምሉእ ብምሉእ ትዕወተሉ ማለት ኣይኮነን። ከመይሲ፣ ገለን ዝተተኽሉ ፈልሲ ገረብ ናይ ዘይምጽዳቕ ዕድል ከጋጥሞም ስለ ዝኽእል። ኣብ ርእሲኡ፣ ዝተተኽሉ ፈልሲ ኣግራብ ዓብዮም ነቲ ዝበረሰ ከባቢ ናብ ናይ ቀደም ግርምኡ ክመልስዎ ክንደይ ዓመት ይወስደሎም ንዝብል ብደውካ ወይ ብኾፍካ ክትዛረበሉ ቀሊል ይመስል ይኸውን፣ ግን ኣዝዩ ከቢድ እዩ። ጠንቂ ብርሰት ኣግራብ ብዙሓት እዮም። እዝን ከምዝን ኢልካ ብውሑዳት ቃላት ዘርዚርካ ዝግለጽ ኣይኮነን። ንሕርሻ፣ ንፈሓም፣ ዕንጸይቲ፣ መስርሒ ኣባይቲ፣ ሓጹር፣ መግቢ እንስሳ፣ ናውቲ ገዛ፣ ናውቲ ማሕረስ፣ ውሑዳት ካብቶም ብዙሓት ምኽንያታት ክዝርዘሩ ይኽእሉ። ወይ ደኣ ዘይንፈልጦ ኮይንና እምበር፣ ገረብ ኣብ ምቑራጽ ናቱ ኣገባብ ኣለዎ። ኣገባብ ብዝሓለወ ዝተቖርጸ ገረብ ናይ ምጭብጫብ ወይ ናይ ምጭላድ ዕድሉ ዝለዓለ እዩ። ብኣንጻርዚ፣ ገለ ሓላፍነት ዝጎደሎም ወገናት ግጉይ ኣገባብ ተኸቲሎም ዝገብርዎ ምቑራጽ ገረብ ኣዝዩ፣ ኣዝዩ ዘሰክፍ እዩ። እቲ ገረብ ዳግም ናይ ምጭብጫብ ዕድል ከም ዘይብሉ ይሕርክምዎ። ካብዚ ዝኸፍአ ድማ፣ ነቲ ቦታ ንሕርሻ መጣን ክጥቀምሉ፣ ነቲ ዝቖረጽዎ ገረብ ጨው ወይ ላምባ ይንስንስሉ ወይ ይገብርሉ። በዚ ድማ እቲ ገረብ ተካኢ ዘይብሉ ይጠፍእ ማለት እዩ። ልምዓትን ህንጸትን ሃገር ነዊሕ ግዜን ገዚፍ ባጀትን ዝሓትት ወፍሪ እዩ። ብሕልፊ ኣብ ከም ኤርትራ ዝኣመሰላ ህዝበንን መሬተንን ንዘመናት ብዝተፈላለዩ ገዛእቲ ዝተዳህከን ቁጠበአን ዝተረመሰን ሃገራት፣ እዚ ዝበሃል ዘሎ ስራሕ ኣብ ሓጺር ግዜ እትጎናጸፎ ምዕባለ ኣይኮነን። ይኹን እምበር፣ እቲ ዝካየድ ዘሎ ጻዕሪ ብሓያል ውህደት ንቕድሚት እንተ ደኣ ቀጺሉ፣ መጻእቲ ወለዶታት ብዘይ ስክፍታ ርሂዎም፣ ጸጊቦምን ቀሲኖምን ዝነብሩላ ሃገር ክንገብራ ንኽእል ኢና። ሰነዳት ሚኒስትሪ ሕርሻ ከም ዝሕብሮ፣ ኣብ እዋን መግዛእቲ ኢጣልያ፣ 30 ሚእታዊት ካብ ጠቕላላ ስፍሓት መሬት ኤርትራ፣ ማለት 4144 ትርብዒት ኪሎ ሜተር፣ ብዱር ዝተሸፈነ ጫካ ምንባሩ ይሕብሩ። ብተወሳኺ፣ ብብዙሓት ዓሌት እንስሳ ዘገዳም ሃብታም ምንባራ እቶም መዛግብቲ ብተወሳኺ የረድኡ። ኣብ ሓምሳታትን ስሳታትን ግን ሸፈነ ገረብ መሬት ኤርትራ ብሰንኪ መጠኑ ዝሓለፈ ምብራስ ኣግራብ ናብ 11 ሚእታዊት ገጹ ወሪዱ። ካብኡ ንደሓር ኲናት 30 ዓመት ተወሲኽዎ፣ እቲ ናይ ምብራስ መስርሕ ብዝለዓለን ዝተዓጻጸፈን ክሳብ ዕለተ ናጽነት፣ እረ ክሳብ ሎሚ እውን ደው ከይበለ ዝቕጽል ዘሎ እዩ። ከም ውጽኢት ናይዚ ድማ ኣብዚ እዋን እዚ ብዝኸፍአ ደረጃ ናብ ትሕቲ 1 ሚእታዊት፣ ማለት 0.8 ሚእታዊት ኣንቆልቂሉ ይርከብ ኣሎ። እቲ ልዕሊ 99 ሚእታዊት መሬት ኤርትራ ግን ግርምኡ ተቐንጢጡ ቀላጥ ኮይኑ ኣሎ ማለት እዩ። ካብዚ ብምብጋስ ድማ እንሆ ታሪኽ ዘመናት ተወኪስና ንዝነበረ ንምዝንታው ነይሩ ኣብ ምባል ተደሪትና ብኣስተንትኖ ንዛረበሉ ኣለና። እዚ ኸኣ ሃገርና በቲ ብሰሜን ወገን ኣፍሪቃ ተበጊሱ ናብ ቀርኒ ኣፍሪቃ ገጹ ዘስፋሕፍሕ ዘሎ ተርእዮ ምስፍሕፋሕ ምድረ በዳ ሰሃራ ክትጥቃዕ ዝተረፋ ከም ዘይብላ እዩ ዝሕብር። እሞ ኸ ደኣ ገረብ መሰረት ህላወ ወዲ ሰብ እንተ ደኣ ኮይኑ፣ ነዚ ገጢምና ዘሎ ሓደጋ ምድረ በዳነት ብኸመይ ኢና ክንምክቶ ዝብል መልሲ ነፍሲ ወከፍና ዝደሊ እዩ። እዛ ሕቶ እዚኣ ሕቶ ኮይና ከይትተርፍ ዝግብኣናን እጃምናን ክንገብር ሕጂ እዩ እቲ ግዜ። ሓያል ጻዕሪ ንሓምላይ ወፍሪ። መንግስቲ ኤርትራ ኣብ ዝሓለፈ ክራማት ሃገራዊ ወፍሪ ምግራብ ኣበጊሱ እዩ። እዚ ወፍሪ ምግራብ እዚ 10 ሚእታዊት ካብ ስፍሓት መሬት ኤርትራ ንምሽፋን ዓሊሙ እዩ ተበጊሱ። ስፍሓት መሬት ኤርትራ 124,320 ትርብዒት ኪሎ ሜተር፣ ማለት 12,432,000 ሄክታር እዩ። 10 ሚእታዊት ናይዚ፣ ማለት 12,432 ትርብዒት ኪሎ ሜተር ወይ 1,243,200 ሄክታር ይኸውን። እዚ ንዚ ስፍሓቱ መሬት ክግረብ እምበኣር እዩ ትልሚ ወጺኡሉ ዘሎ። ክንድዚ ዝኣክል ስፍሓት ዘለዎ መሬት ክግረብ ይበሃል ኣሎ። እዚ ዕማም እዚ ግን ኣብ ክንደይ ዓመት እዩ ክዕመም ወይ ክብጻሕ? ክንደይ ዝኣክልን እንታይ ዓይነትን ፈልሲ እዩኸ ከድሊ? ኣበይ እዩኸ ክፈልስ? ዓያዪ ዓቕሚ ሰብከ ኣሎ ድዩ? ኣብ ኣተሓሕዝኡን ዝርግሔኡን፣ ከምኡውን ምስ ተተኽለ ንምክትታሉን ንምእላዩንከ ከመይ ይኸውን? ወዘተ። እዚኣቶምን ካልኦትን ዝኣመሰሉ ዛዕባታት ብግብሪ ንምምላሶም ናይ ብሓቂ ስራሕ ምድላዋትን ምቅርራባትን ዘድልዮም እዮም። ክሽፈን ዝተተለመ ስፍሓት መሬት 1,243,200 ሄክታር ምዃኑ ድሮ ቀሚርናዮ ኣለና። ዝተርፍ እዚ ስእሊ እዚ ብግብሪ ተጨባጢ ንምግባሩ ዝሕተት ቀረብን ብዝሕን ፈልሲ እዩ። በዚ ድማ ኣብ 1 ሄክታር ንምግራብ ክንደይ ገረብ የድሊ? ኣቀማምጣ መሬትን ኩነታት ኣየርን ኣብ ግምት ኣትዩ ዝስርሓሉ ከም ዝኾነ ክኢላታት እቲ ዓውዲ ይገልጹ። ንምግላጹ ክጥዕም ምእንቲ ሓደ ንጹር ስእሊ ንምቕማጥ፣ ኣብ ከበሳ ኣብ 1 ሄክታር ክሳብ 2,500 ፈልሲ የድሊ። ኣብ ቆላ ግን ካብ ናይ ከበሳ ዝወሓደ ፈልሲ ከም ዘድሊ ይሕበር። እዚ ኣብ ግምት ኣትዩ ንመሬትና ብኹሉ መዳዩ ጠሚትና ብገምጋም ኣብ ሄክታር በቲ ዝተሓተ ቁጽሪ ንበል 1,100 ፈልሲ ኣግራብ የድልዮ እንተ ደኣ ኢልና፣ ነዚ 12,432 ትርብዒት ኪሎ ሜትር ንምሽፋን ብዝተሓተ መለክዒ 1.4 ቢልዮን ፈልሲ ኣግራብ እዩ ከድሊ። እዚ ኣሃዝ እዚ ገዚፍ ገዚፍ ቁጽሪ እዩ። ንኽንድዚ ዝኣክል ቁጽሪ ፈልሲ ከፍልሳ ዓቕሚ ዘለወን መደበራት ፈልሲኸ ኣለዋና ድየን? ኣብዚ እዋን እዚ ቁጽሪ ናይ ምፍላስ ዓቕመን ክሳብ ክንደይ እዩ ዘሎ? ንመስርሕ እዚ ዝጥቀስ ዘሎ ቁጽሪ ፈልሲ ንኸፍልሳ ዕጥቀን ምሉእ ድዩ? ዝብሉ ግብራዊ መልሲ ዘድልዮም ሕቶታት እዮም። ብዛዕባ መደበር ፈልስታትና ንዝምልከት ካብ ቤት ጽሕፈት በዓል ስልጣን ገረብን እንስሳ ዘገዳምን ዝረኸብናዮ ሓበሬታ ምርኩስ ብምግባር፣ ዝርካበን እተን ዘለዋና መደበራት ፈልሲ ኣብ ዓመት ከፍልስኦ ዝኽእላ ካብ 5 ሚልዮን ዝሓልፍ ኣይኮነን። እዚ ቁጽሪ እዚ ምስቲ ብገረብ ክሽፈን ትልሚ ወጺኡሉ ዘሎ ስፍሓት መሬት ክነጻጸር እንከሎ ዝመጣጠን ኣይኮነን። ብፍጹም ዝቀራረብ እውን ኣይኮነን። እቲ ዝተርፍ ጋግ ኣዝዩ ገፊሕን ሰፊሕን እዩ። ኣብ ዓመት 5 ሚልዮን ፈልሲ እናፍለስካ ን10 ሚእታዊት ገጽ መሬት ኤርትራ ክትሽፍን ብልክዕ ንምዝራብ መደበራት ፈልስታትና ኣስፊሕና ብዕጽፊ እዚ ተዋሂቡ ዘሎ ቁጽሪ ፈልሲ ከፍልሳ እንተዘይተገይሩ ብግዜ ወፍሪ 274 ዓመት ዝሓትት ዕማም እዩ ክኸውን። እዚ ማለት ድማ ንወለዶታት ክርሁ እናበልና ብሰለስተ ኣርባዕተ ወለዶታት ዘይዕመም ኣረብራቢ ስራሕ ኢና ክንሰርሕ ማለት እዩ። እዚ 274 ዓመት ከምቲ ዝተጠቕሰ ዕድመ ሰለስተ ኣርባዕተ ወለዶታት እዩ። በዚ ዘለናን መደብ ወፂሉ ተበጊስናሉ ዘለናን ክትግበር እዚ ዝተጠቕሰ መዋእል ክሓተና እዩ ማለት እዩ። ስለዚ እዚ ከይከውን ሓያል ምትዕፅፃፍ ዘድሊ ወፍሪ ክንገብር ይግባእ። ኣብ ዓመት ኣብ ክንዲ 5 ሚልዮን ፈልሲ ዓሰርተታት ሚልዮናት ምፍላስ ክከኣል ኣለዎ። እዚ ንኽብጻሕ ከኣ መደብራት ፈልስታትና ብቁጽሪ ክበዝሓን ብስፍሓት ክትዓጸፋን ኣለወን። እምበኣር ን10 ሚእታዊት ካብ ስፍሓት መሬትና ብገረብ ንምሽፋን በዚ ተበጊሱ ዘሎ ወፍሪ ኣብ ውሽጢ 30 ዓመት ክዕመም ከም ትልሚ ንሓዞ እሞ፣ ነዚ ትልሚ እዚ ሸቱኡ ንምውቃዕ ዓመታዊ ክንደይ ዝኣክል ዓያዪ ጉልበት ሰብን ብዝሒ ፈልስን ምፍላስን ምትካልን የድሊ። ንድፊ ወፂኡሉ ክስርሓሉ ዘለዎ እዩ። ነዚ ዝበሃል ዘሎ ዕዮ ንምስልሳል ክንደይ ዓያዪ ዓቕሚ ሰብ የድሊ ቀጺልና ምርኣይ ይግባእ። እንተቲ ንፈልሲ ዝምልከት ግን ዓመታዊ ብውሕዱ ናብ 47 ሚልዮን ክብ ክብል ኣለዎ። ሕመረት ትግባረ ዝውጥን ሰብ እዩ። ኣብዚ ወፍሪ እዚ ዝዋፈር ድልዱል ዓቕሚ ሰብ የድሊ። ንትግባረ እዚ ወፍሪ ንምንጽጻር መታን ክጥዕመና ገለ መነጻጸሪ ክንወስድ። መበገሲ ክኾነና ሓደ ሰብ ኣብ መዓልቲ 50 ፈልሲ ይተክል ንበል። ን10 ተኸታተልቲ መዓልታት ወፊሩ ኸኣ 500 ፈልሲ ክተክል እዩ። እዚ ብመንጽር ሓደ ሰብ ኣብ 10 መዓልቲ ዝተኽሎም ቁጽሪ ገረብ ኣብ ግምት ብምእታው፣ ነዚ ኣብ ዓመት 47 ሚልዮን ፈልሲ ንምትካል ዘድሊ ጉልበት ዓያዪ ዓቕሚ ክንደይ እዩ? ብሃውሪ ክንሓስቦ ብዙሕ ክመስለና ይኽእል እዩ። ብግብሪ ግን ቀሊል ዕማም እዩ። ነዚ 47 ሚልዮን እንብሎ ዘለና ፈልሲ ንምትካል ወፍሪ 10 መዓልቲ 94,000 ሰብ እዩ። እዚ ብደረጃ ሃገር ክጥመት እንከሎ ዕማኾ ቁጽሪ እዩ። ናይ ምፍላስ ዓቕምና ካብ ዝጥቀስ ዘሎ ንላዕሊ እንተዝኸውን ከ? ኣብ መዓልቲ ርብዒ ሚልዮን ሰባት እናወፈርና ክንደይ ፈልሲ ምተኸልና ንዝብል፣ እቲ መልሲ 2.5 ሚልዮን ፈልሲ ዝብል እዩ። ኣብ ውሽጢ 10 መዓልቲ ኸኣ 125 ሚልዮን ምተተኽለ። ስራሕ ምትካል 1.4 ቢልዮን ፈልሲ ኸኣ ኣብ 15 ዓመት ምተዓመመ ማለት እዩ። በዚ ሕጂ መደብራት ፈልስታትና ዘፍልስኦ ዘለዋ 5 ሚልዮን ፈልሲ ኣብ ዓመት ግን ስራሕ ምትካል ውዕል 10 መዓልቲ ናይ 10,000 ሰባት እየን። ዝርግሒኡ ብደረጃ ሃገር ምቅሊት ነፍሲ ወከፍ ዞባ ብገምጋም 833,000 ፈልሲ፣ ብደረጃ ንኡሳን ዞባታት ከኣ ብገምጋም 74,600 ፈልሲ እዩ። ብኸምዚ ተመቓቒሉ ክትሪኦ ኣብ ወፍሪ ምፍላሰ ገረብ ዘይንኽሕዶ ደኺምና ከም ዘለና እዩ ዘርእየና። ነዚ ድኽመት እዚ ንምፍዋስ እንሓርሶ መሬት ስቡሕ፣ ዘይንሓርሶ ድማ ልሙዕ ክኸውን ብቐንዱ ውህበት ጸጋ መሬትና ብዝግባእ ምዕቃብን በዚ ደው ከይበልና ኣብ ጥቕሚ ምውዓል ብሓደ ወገን፣ ነበረያ ነበረ ዝብል ክዝንተወልና ንምስምዑ ዘጉሂ ዝባደመ ግርማ ትርኢት መሬት ኤርትራ ቀደም ናብ ንቡር ወፍሪ ምግራብ ምብጋስ ከድሊ እዩ። ነዚ ንምግባር ከኣ እኹል ቀረብ ፈልሲ የድሊ። ነዚ ዝሕተት ዘሎ ቀረብ ፈልሲ ንምስሳን መደብራት ፈልስታትና ብኩሉ ሸነኻቱ ብሰፊሑን ብገፊሑን ተጠሚቱ ልዑል ግንዛበ ብምሃብ ገዚፍ ወፍሪ ክንገብረሉ ይግባእ። ኣብ ርእሲ እዚ ተሳትፎ ነፍሲ ወከፍ ዜጋ ክዓዝዝ የድሊ። ሻማ፣ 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 ሻማ። ሓያል ጻዕሪ ንሓምላይ ወፍሪ። ሻማ፣ ሻማ፣ ዕማም ወፈራ። የዘብ ሓፋሽ ከወና ጀራ። ዝኸበርኩም ሰማዕትና፣ ነዚ ጽሑፍ እዚ ዓንዶም ግርማይ ወደረስ ካብ ጋዜጣ ሓዳስ ኤርትራ ዝለኣኸልና እዩ። ብስምኩም ብዙሕ ነመስግኖ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ እጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ሃየንታ ኣለዎ ፈርዮ ውፈር፣ ፈርዮ ውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ስጋብ ጎሮ ከይጠሚ ኸርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሃየ ተሻሞ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ሃይ ተወሊድካላ። ዓደይ ኤሪትራ ግምጃ ነልብሳ፣ ጽጋብ ግበሮ ሃይ ከይጠሚ ኸርሳ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። መን ወሪስዋ ጾማ ክትሓድር፣ ዓዲ መን ኮይና ሃይ ጠምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ሃይ ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ሃይ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ስጋብ ግበሮ ሃይ ከይጠሚ ኸርሳ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ጎበዝ ተሻሞ።